ብፍላይ ኣብ ዝሓለፈ ግዜ፣ ሓደ ኣቦ፣ ምስ ጋዜጠኛ ኣማኑኤል እያሱ፣ ናይ ሬድዮ ወጋሕታ ማለት እዩ፣ ናይ ሬድዮ ወጋሕታ ማለት እዩ፣ ምስኡ ዝገበሮ ቃለ መጠይቕ ኣዝዩ ዘነውር፣ ዘሕፍር ከም ምዃኑ፣ ኣብ ሃይማኖት ኣትዩ እዝን እዝን ክብል፣ ሃይማኖት ናይ ውልቂ ክንሱ፣ ሃይማኖቱ ንዕኡ ዝጠቅም ወይ ንዕኡ ዝምልከት ክንሱ፣ ሓደ ኣነዋሪ፣ ካብ ሓደ ዓቢ ሰብ፣ ዘይትጽበዮ ኩነታት እዩ ነይሩ። ብዝኾነ፣ ናቱ እኳ ደሓን ደለ ምበለ፣ ጸገም የብሉን። ሕጂ ጸገም ኮይኑ ዘሎ፣ ክቡራት ኤርትራውያን፣ ብጣዕሚ ይበዝሕ ኣሎ። ብጣዕሚ፣ ብጣዕሚ ነብዝሖ ኣለና። ምኽንያቱ እዚ፣ ንሕና ጸጊምና ዘሎ ነገር ካልእ፣ ንሕና እቲ ንጎየሉ ወይ እቲ ንሕና ንምድረሉ ምሉእ መዓልቲ ወይ እውን፣ ሽሕ ሽሕ ኣርእስታት እነምጽኣሉ ዘለና ካልእ ናይ ካልእ ኣይኮነን። ባዕልና ብእንምውሎም መንእሰያት ኣብ ፈቐዶ ባሕሪ ዝጥሕሉ፣ ባዕልና ንምውሎም፣ እ? ባዕልና ንምውሎም ኣብ ደበና ንዘሎ እንጀራ ወይ ኣብ ደበና ንዘሎ ናብራ። ንሕና ባዕልና ኤርትራውያን ብዙሕ ጸገማት ንፈጥር። ናይ ሃይማኖት ጸገማት ንፈጥር፣ ናይ ብሄር ጸገማት ንፈጥር፣ ናይ ኣውራጃ ጸገማት ንፈጥር። ዘይነበረና ጸገም፣ ንሕና ጸገምና ካልእ፣ ንሕና ጸገምና ካልእ እዩ። ኣነ ንማንም፣ ብሰንከይ ማንም ሰብ ዝጸድቕ የለን፣ ብሰንከይ ማንም ሰብ ኣብ ሓዊ ዝኣቱ ሰብ የለን። ኣነ ባዕለይ እየ በቃ። ኣነ ባዕለይ ንነብሰይ ባዕለይ ኣብ ገነት እእትዋ፣ ባዕለይ ከኣ ኣብ ሓዊ እእትዋ። ርግጋእ ሰላም ይመጽእ፣ ናይ ዶብ ጉዳይ ብሰላም ከመይ ይፍታሕ፣ እዚ ግርጭት ከመይ ኢሉ ጠጠው ይብል፣ ሰላም ዝኾነ ህይወት ከመይ ጌርካ ትመርሕ፣ ብዛዕባ እዚ ደኣ ክትሓስብ ይግባእ እምበር፣ ብዛዕባ ዘየለ ነገር ስኢልካ ናይ ቀደም ናይ ኦሪት ናይ ጥንቲ ኣምጺኻ፣ ታሪኽ ንዑ ምግምዳሕ፣ ኣግኣዚ ዶ ገለመለ ዶ እዚ ዝሓተለ ሓተላ ዝኾነ ታሪኽ፣ ጨርቂ ዝኾነ ታሪኽ፣ ትማሊ ትማሊ ክንደይ ጅግንነት ዝተፈጸሞ ሰውራ እንከሎ ንዕኡ ታሪኽ፣ ዘይወረስካስ ኣበይ ኣለኻ ዝሓተለ ዝመጅረገ ታሪኽ ንዕኡ ከተምጽእ እሞ ኸኣ ዝኸፋፍለካን ጆኖሳይድ ዝገብረልካን ንፍርቂ ህዝብኻ መዓስከር ዘእትወልካ ስነ ሓሳብ ኣግኣዚ ዶ ወላ ገለመለ ጅኒ ዕፍሪት ንዕኡ ኣምጺኻ። እዋእ፣ በጃኹም ኢለኩም ኤርትራውያን፣ እንታይ ኢና ንኸውን ደላ? ኣነ ክርድኣኒ ይክእልኒ። እንታይ ኢና ንኸውን ደለና? እዋ፣ እቲ ጸገምና ዘሎ ንጹር ጸገም ኣለና። ጸገም እውን ጥራይ እውን ኣይኮነን። መንእሰያት መጻኢኦም ይጽልምት ኣሎ። ኣብ ፈቐዶ መዓስከራት ስደተኛታት፣ ኣብ ፈቐዶ ሃገራት ብዘይ ዶኮሜንት ከርተት ይብሉ ኣለዉ። መንእሰያት ካብ ሃገሮም ብዘይ ዶኮሜንት፣ ክወጹ ወትሩ ይሕልኑ ኣለዉ። ንዚታት፣ ኣብዚታት ኣቲና እንታይ ዓይነት መፍትሒ ከነምጽእ፣ ክንጽዕር ደኣ ኣለና እምበር፣ ስኢልካ ዘይጠቅም፣ እሞ ኸኣ እቶም ግዕዙይ ኣርእስቲ ዘምጽኡ ኸኣ እኮ ኣብቲ ጥዑም ዓዲ፣ ኣብቲ ዲሞክራሲ ቅዋም ዘለዎ ሃገር ኮይኖም እዮም በዚ ስርሖም እንዳሰርሑ፣ በዚ ኸኣ፣ ካልእ ነቲ ብዙሕ ጸገማት መከራታት ዝርኢ ዘሎ ህዝቢ፣ ነቲ ታሕተዋይ ክፋል ንዕኡ ፍታሕ ንኸይመጽእ ነቲ ህዝቢ ጅሆ ሒዞሞ ዘለዉ ኣካላት ኣብ ደገ እዮም ዝነብሩ ዘለዉ። ከም በዓል ተስፋጽዮን፣ ካልእ ካልኦት ንሰውራ ዘንቋስሹ፣ ሓንቲ ሳንቲም ዘይገበሩ ኣካላት ንሰውራ ዘንቋሽሹ። ሰብ ዝሃደመ ሰብ ከመይ ገይሩ ንሰውራ ከንቋሽሽ ይኽእል? ከመይ ገይሩ ንስዉእ ከንቋሽሽ ይኽእል? ወይ እውን ከመይ ጌርካ ልዕሊ ስዉእ ሃገራዊ ክትከውን ትፍትን? ከመይ ጌርካ ልዕሊ ስዉእ ኤርትራዊ ክትከውን ትፍትን? እ? እዞም ሰባት እዚኦም በቃ ሓንጎልካ እዮም ክሓዝኡኻ ዝደልዩ ዘለዉ። በቃ ሓንጎልካ እዮም ሓዚኦም ናብቲ ንስኻ፣ ናብቲ ቀንዲ ጸገምካ ንኸይትኸይድ፣ በቃ ሓንጎልካ እዮም ክሓዝኡኻ ዝደልዩ ዘለዉ። ኣብቲ ዘለኻዮ ናይ መዓስከር፣ ወይ ናይ ሰፈራታት ወይ ናይ ረፊጅ ኣብኡ ኾንካ በቃ ኣብኡ ክትበሊ፣ በቃ ንሶም ሓንሳብ ንሕና ህይወትና ገለገለ ፖለቲከኛታት በቃ ንሕና፣ ሓንሳብ ተበላሽና ኢና እሞ በቃ እንዳበላሸና ከማና ንዓና ዝመስሉ ሰባት እናፈጠርና ክንነብር በሃልቲ እዮም ገለገለ ፖለቲከኛታት እምበር፣ ናይ ብሓቂ ንስዉእ ተንቋሽ ተኾንካ፣ ንሰውራ ነቲ ክንደይ ተኣምር መስተንክር ዓለም ዓጀብ ዘበለ ሰውራ ንዕኡ ከተንቋሽሽ ኣዝዩ፣ ኣዝዩ ድፍረት እዩ። ናይ መጨረሻ፣ ናይ መጨረሻ ርኽሰት እዩ እምበር ካልእ ነገር ኣይኮነን። ልዕሊ ስዉእ ሃገራዊ ክትከውን ምፍታን፣ ልዕሊ ስዉእ ኤርትራዊ ክትከውን ምፍታን ኣዝዩ፣ ኣዝዩ፣ ምንኣስ እዩ። ልዕሊ በቃ ናይ መጨረሻ ዘሕፍር ነገር እዩ፣ ኣነዋሪ ነገር እዩ። ፍታሕ ከነምጽእ ደኣ ክንጽዕር ደኣ ኣለና እምበር፣ ስቕ ኢልካ ሕጂ ንኣብነት ምስ ኣማኑኤል እያሱ ዝገበሮ ኣቦ ሕጂ ሲስ፣ ከመይ ጌርካ ብዛዕባኡ ኣርእስቲ ክትከፍት? ዋእ፣ ሕጂስ፣ ብጃኹም ኤርትራ ንሕሰብ። ገለ ገለ ሕጂ እንታይ ይብሉኻ? ዓረብኛ ትጠቅም ኣይኮነን፣ ንሕና ዓረብ ኣይንደልን እናብሉኻ። ዋ፣ ኣብ ማእከላይ ባሕሪ፣ ብቀይሕ ባሕሪ ትዳወቦም ኩሎም ኣዕራብ እዮም እያ። ዓረብ ክትክእል ኣለካ፣ ዓረብ ክትክእል ኣለካ፣ ዓረብ ክትክእል ኣለካ። ምስዞም ሰባት እዚኦም፣ እዞም ብቀይሕ ባሕሪ ዘዋስኑኻ ኩሎም በዓል ቀጠር፣ በዓል ዱባይ፣ በዓል ስዑዲ ዓረብ፣ በዓል የመን፣ እዚኦም ኩሎም እዚኦም ዓረብኛ እዮም ዝዛረቡ። እዚኦም ከዓ ኩሎም ሃፍታማት ሃገራት እዮም። በዓል ቀጠር፣ በዓል ዱባይ፣ እዚኦም ኩሎም ሃፍታማት ሃገራት እዮም። ካብኦም ንስኻ ትደሊ እምበር ንሶም ካባኻ ኣይደልዩን እዮም። ተረዲኻ ኣለኻ? ሕጂ ሲ ንረብሓኻ ኢኻ ትኽእል ዓረብኛ እምበር ንኻልእ ኣይኮነን። ስትራቴጂኻ እዩ ዝውስኖ ዘሎ፣ ንስኻ ኣይኮንካ። ንስኻ ምናልባት ኣብ ኡጋንዳ ወይ ኣብ ዛየር ተትህሉ፣ ኦኬ፣ እንግሊዝኛ ንኽኣል ምበልካ። እዚ ግን ንስኻ ሕጂ ምስ ኣዕራብ ኢኻ ትዳወብ ዘለኻ፣ ምስ ኣዕራብ ኢኻ ትርክብካ ክኸውን። ሓንቲ ኤርትራ እኮ ከምዚ ሕጂ ትረኣያ። ጽባሕ ንግሆ ኤርትራ ወደባታ ምስ ተኸፍተ፣ ወደባታ ክሰርሕ ምስ ጀመረ፣ ንግዲ ሰብ ክንቀሳቐስ ምስ ጀመረ እኮ ናብ ዓዲ ኣዕራብ ኢኻ ክትግዕዝ። ካብ ዓዲ ኣዕራብ ኢኻ ምስኦም ኢኻ ክትሻረኽ ብንግድን ብኻልእን። እዛ ሰዋይ ከዓ ዓረብኛ ክትክእል ኣለካ። ስኢልካ ዓረብኛ እንድሕር ደይክኢልካ እንታይ ዋጋ ኣለካ? ዓረብ ክትክእል ኣለካ። ንሶም ናባኻ ክመፁ እዮም። ወደብ ኢኻ ሒዝካ ዘለኻ። ክልተ ወደባት ኣለዋኻ። ኣዕራብ ክመፁ እዮም ናባኻ። ክንግዱ እዮም። ካልእ ካልእ ነገራት ክገብሩ እዮም። ምስዞም ሰባት እዚኦም ከዓ ብዓረብኛ ኢኻ ክትረዳዳእ። ዓረብ ኣብ እንግሊዝኛ ኣፍንጭኡ እዩ ዝነፍሕ። ወላ ሓንቲ ከም ጣቋ ኣይቆፅሮን እዩ ሓደ ዓረብ ንእንግሊዝኛ። ተገዲዱ ተዘይኮይኑ እንግሊዝኛ ኣይዛረበልካን እዩ ዓረብ፣ ብዓረብኛ ክዛረበካ ተዘይኮይኑ። ስለዚስ እቲ ስትራቴጂ ኩነታት እዩ ዝውስነና፣ እቲ ስትራቴጂ እዩ ዝውስነና ዘሎ፣ ካልእ ነገር ኣይኮነን። ዓረብኛ ምኽኣልካ ከዓ ተረባሒ ገብረካ እምበር ካልእ ትኸስሮ ነገር የለን። ስለዚስ ገለ ገለ ስምዒታውያን ምስ ሃይማኖት የተኣሳስሮ ንቋንቋ። ቋንቋ እዩ እዚ፣ ካልእ ነገር ኣይኮነን። እዚ ቋንቋ እዩ፣ እዚ ንረብሓኻ እዩ። ንስኻ ክልተ ወደብ ሒዝካ ጽባሕ ንግሆ ከምዚ ይትረአ፣ ከምዚ ሕጂ ዘሎ ይትረአ። ነገራት ክመሓየሹ ይኽእሉ እዮም። ክልተ ወደባት ክሰርሑ ይኽእሉ እዮም። ምስ ኣዕራብ ርክብ ክህልወካ እዩ። ምኽንያቱ ብቀይሕ ባሕሪ ምስኦም ኢኻ ትዳወብ ዘለኻ። ናይ ንግዲ ልውውጥ ክህልወካ እዩ። ንሶም ናባኻ ክመጹ እዮም፣ ንስኻ ናብኦም ክትከይድ ኢኻ። ዛትስ ዋይ ብዓረብ ክትረዳዳእ ክትክእል ኣለካ። ምንታይ ኢኻ ክትረዳድኦም እሞ? ግድን ኢኻ ክትረዳዳእ። ብዙሓት ሆቴላት ክትከፍት ትኽእል፣ ብዙሓት ናይ ቱሪዝም ኩነታት ክትከፍት ትኽእል። ኣዕራብ ናባኻ ክመጹ ይኽእሉ። ስለዚስ ብዓረብኛ ኢኻ ክትዛረብ ትኽእል። ብምንታይ ኢኻ ክትረዳዳእ እሞ? ስለዚስ እዚስ ቋንቋ ምስ ሃይማኖት ኣይታተኣሳስሮ፣ ቋንቋ ምስ ዘርኢ፣ ምስ ዓሌት ኣይታተኣሳስሮ። ቋንቋ ረብሓ እዩ፣ ናይ ስትራቴጂ ረብሓ እዩ፣ ካልእ ኣይኮነን። ከምቲ ዝበልኩ ኣቐዲመ፣ ምናልባት ኤርትራ ኣብ በዓል ኡጋንዳ ኣብቲ ከባቢ እንተትህሉ፣ ኦኬ፣ እንግሊዝኛ ክንክእል ኣለና ትብል። እዚ ግን ኤርትራ ኣብ ቀይሕ ባሕሪ እያ ዘላ። 1200 ኪሎ ሜትር ወሰናስን ባሕሪ እያ ትውንን ዘላ እዛ ሃገር እዚኣ። ስለዚ ምስ ኣዕራብ ግድን ክትራኸብ እያ። ክትራኸብ ተኾይና ከዓ ዓረብኛ ክትክእል ኣለዋ። ዜጋታታ ዓረብ ክኽእሉ ኣለዎም። ብዓረብ ክረዳድኡ ክኽእሉ ኣለዎም። ንሶም እውን ከይዶም ናብ ዓዲ ዓረብ ከይዶም ከዓ ንግዳዊ ልውውጥ ክገብሩ ክኽእሉ ኣለዎም። ሽርክነት ክፈጥሩ ኣለዎም። ክፈጥሩ እንተኾይኖም ከዓ ዓረብኛ ክኽእሉ ኣለዎም። ከምዚ ንረኣዮ ነገራት ክመሓየሹ ይኽእሉ እዮም። ስለዚ ክቡራት ኤርትራውያን፣ ጥዑይ ስነ ሓሳባት ወይ ጥዑይ ኣእምሮ ከነማዕብል ዳ ግባኣና እምበር፣ ዘዝመፁ ዝተፀለሉ ጉዕዞይ ኣርእስቲ እንዳምፅኡ ንዓና ኮለል ከብሉና እሞ ኸ ኣብዚ እዋን እዚ ኣዝዩ ኣነዋሪ እዩ። ስለዚስ ንሕሰብ ካልእ ኣይኮነን። በዓልና ብእንምውሎም መንእሰያት ኣብ ፈቐዶ ባሕሪ ዝጥሕሉ፣ በዓልና ንምውሎም፣ በዓልና ንምውሎም ኣብ ደበና ንዘሎ እንጀራ ወይ ኣብ ደበና ንዘሎ ናብራ። ንሕና ባዕልና ኤርትራውያን ብዙሕ ጸገማት ንፈጥር። ናይ ሃይማኖት ጸገማት ንፈጥር፣ ናይ ብሄር ጸገማት ንፈጥር፣ ናይ ኣውራጃ ጸገማት ንፈጥር። ዘይነበረና ጸገም፣ ንሕና ጸገምና ካልእ፣ ንሕና ጸገምና ካልእ እዩ። ኣነ ንማንም፣ ብሰንከይ ማንም ሰብ ዝጸድቕ የለን፣ ብሰንከይ ማንም ሰብ ኣብ ሓዊ ዝኣቱ ሰብ የለን። ኣነ ባዕለይ እየ በቃ። ኣነ ባዕለይ ንነብሰይ ባዕለይ ኣብ ገነት እእትዋ፣ ባዕለይ ከዓ ኣብ ሓዊ እእትዋ። ምርግጋእ ሰላም ይመጽእ፣ ናይ ዶብ ጉዳይ ብሰላም ከመይ ይፍታሕ፣ እዚ ግርጭት ከመይ ኢሉ ጠጠው ይብል፣ ሰላም ዝኾነ ህይወት ከመይ ጌርካ ትመርሕ፣ ብዛዕባ እዚ ደኣ ክትሓስብ ይግባእ እምበር፣ ብዛዕባ ዘየለ ነገር ስኢልካ ናይ ቀደም ናይ ኦሪት ናይ ጥንቲ ኣምጺኻ ታሪኽ ንዑ ምግምዳሕ፣ ኣግኣዚ ዶ ገለመለ ዶ፣ እዚ ዝሓተለ ሓተላ ዝኾነ ታሪኽ፣ ጨርቂ ዝኾነ ታሪኽ፣ ትማሊ ትማሊ ክንደይ ጅግንነት ዝተፈጸሞ ሰውራ እንከሎ ንዕኡ ታሪኽ ዘይወረስካስ ኣበይ ኣለኻ ዝሓተለ ዝመጅረገ ታሪኽ ንዑ ከተምጽእ እሞ ኸኣ ዝኸፋፍለካን ጆኖሳይድ ዝገብረልካን ንፍርቂ ህዝብኻ መዓስከር ዘእትወልካ ስነ ሓሳብ ኣግኣዚ ዶ ወላ ገለመለ ጅኒ ዕፍሪት ንዑ ኣምጺኻ። እዋእ፣ በጃኹም ኢለኩም ኤርትራውያን፣ እንታይ ኢና ንኸውን ደላ? ኣነ ክርድኣኒ ይክእልኒ። እንታይ ኢና ንኸውን ደለና? እዋ፣ እቲ ጸገምና ዘሎ ንጹር ጸገም ኣለና። ጸገም እውን ጥራይ እውን ኣይኮነን። መንእሰያት መጻኢኦም ይጽልምት ኣሎ። ኣብ ፈቐዶ መዓስከራት ስደተኛታት፣ ኣብ ፈቐዶ ሃገራት ብዘይ ዶኮሜንት ከርተት ይብሉ ኣለዉ። መንእሰያት ካብ ሃገሮም ብዘይ ዶኮሜንት ክወጹ ወትሩ ይሕልኑ ኣለዉ። ንዚታት፣ ኣብዚታት ኣቲና እንታይ ዓይነት መፍትሒ ከነምጽእ ክንጽዕር ደኣ ኣለና እምበር፣ ስኢልካ ዘይጠቅም፣ እሞ ኸኣ እቶም ግዕዙይ ኣርእስቲ ዘምጽኡ ኸኣ እኮ ኣብቲ ጥዑም ዓዲ፣ ኣብቲ ዲሞክራሲ ቅዋም ዘለዎ ሃገር ኮይኖም እዮም በዚ ስርሖም እንዳሰርሑ፣ በዚ ኸኣ ካልእ ነቲ ብዙሕ ጸገማት መከራታት ዝርኢ ዘሎ ህዝቢ፣ ነቲ ታሕተዋይ ክፋል ንዕኡ ፍታሕ ንኸይመጽእ ነቲ ህዝቢ ጅሆ ሒዞሞ ዘለዉ ኣካላት ኣብ ደገ እዮም ዝነብሩ ዘለዉ። ከም በዓል ተስፋጽዮን፣ ካልእ ካልኦት ንሰውራ ዘንቋስሹ፣ ሓንቲ ሳንቲም ዘይገበሩ ኣካላት ንሰውራ ዘንቋሽሹ። ሰብ ዝሃደመ ሰብ ከመይ ገይሩ ንሰውራ ከንቋሽሽ ይኽእል? ከመይ ገይሩ ንስዉእ ከንቋሽሽ ይኽእል? ወይ እውን ከመይ ጌርካ ልዕሊ ስዉእ ሃገራዊ ክትከውን ትፍትን? ከመይ ጌርካ ልዕሊ ስዉእ ኤርትራዊ ክትከውን ትፍትን? እዞም ሰባት እዚኦም በቃ ሓንጎልካ እዮም ክሓዝኡኻ ዝደልዩ ዘለዉ። በቃ ሓንጎልካ እዮም ሓዚኦም ናብቲ ንስኻ፣ ናብቲ ቀንዲ ጸገምካ ንኸይትኸይድ፣ በቃ ሓንጎልካ እዮም ክሓዝኡኻ ዝደልዩ ዘለዉ። ኣብቲ ዘለኻዮ ናይ መዓስከር ወይ ናይ ሰፈራታት ወይ ናይ ረፊጅ ኣብኡ ኾንካ በቃ ኣብኡ ክትበሊ፣ በቃ ንሶም ሓንሳብ ንሕና ህይወትና ገለገለ ፖለቲከኛታት በቃ ንሕና ሕኖ ዘሎ ንስኻ ኣይኮንካ። ንስኻ ምናልባት ኣብ ኡጋንዳ ወይ ኣብ ዛየር ተትህሉ፣ ኦኬ፣ እንግሊዝኛ ንኽኣል ምበልካ። እዚ ግን ንስኻ ሕጂ ምስ ኣዕራብ ኢኻ ትዳወብ ዘለኻ፣ ምስ ኣዕራብ ኢኻ ትርክብካ ክኸውን። ሓንቲ ኤርትራ እኮ ከምዚ ሕጂ ትረኣያ። ጽባሕ ንግሆ ኤርትራ ወደባታ ምስ ተኸፍተ፣ ወደባታ ክሰርሕ ምስ ጀመረ፣ ንግዲ ሰብ ክንቀሳቐስ ምስ ጀመረ እኮ ናብ ዓዲ ኣዕራብ ኢኻ ክትግዕዝ። ካብ ዓዲ ኣዕራብ ኢኻ፣ ምስኦም ኢኻ ክትሻረኽ ብንግድን ብኻልእን። ኣዛ ሰዋይ ከዓ ዓረብኛ ክትክእል ኣለካ። ስኢልካ ዓረብኛ እንድሕር ደይክኢልካ እንታይ ዋጋ ኣለካ? ዓረብ ክትክእል ኣለካ። ንሶም ናባኻ ክመፁ እዮም። ወደብ ኢኻ ሒዝካ ዘለኻ። ክልተ ወደባት ኣለዋኻ። ኣዕራብ ክመፁ እዮም ናባኻ። ክንግዱ እዮም። ካልእ ካልእ ነገራት ክገብሩ እዮም። ምስዞም ሰባት እዚኦም ከዓ ብዓረብኛ ኢኻ ክትረዳዳእ። ዓረብ ኣብ እንግሊዝኛ ኣፍንጭኡ እዩ ዝነፍሕ። ወላ ሓንቲ ከም ጣቋ ኣይቆጽሮን እዩ ሓደ ዓረብ ንእንግሊዝኛ። ተገዲዱ ተዘይኮይኑ እንግሊዝኛ ኣይዛረበልካን እዩ ዓረብ፣ ብዓረብኛ ክዛረበካ ተዘይኮይኑ። ስለዚስ እቲ ስትራቴጂ ኩነታት እዩ ዝውስነና። እቲ ስትራቴጂ እዩ ዝውስነና ዘሎ፣ ካልእ ነገር ኣይኮነን። ዓረብኛ ምኽኣልካ ከዓ ተረባሒ ገብረካ እምበር ካልእ ትኸስሮ ነገር የለን። ስለዚስ ገለ ገለ ስምዒታውያን ምስ ሃይማኖት የተኣሳስሮ ንቋንቋ። ቋንቋ እዩ እዚ፣ ካልእ ነገር ኣይኮነን። እዚ ቋንቋ እዩ፣ እዚ ንረብሓኻ እዩ። ንስኻ ክልተ ወደብ ሒዝካ ጽባሕ ንግሆ ከምዚ ይትረአ፣ ከምዚ ሕጂ ዘሎ ይትረአ። ነገራት ክመሓየሹ ይኽእሉ እዮም። ክልተ ወደባት ክሰርሑ ይኽእሉ እዮም። ምስ ኣዕራብ ርክብ ክህልወካ እዩ። ምኽንያቱ ብቀይሕ ባሕሪ ምስኦም ኢኻ ትዳወብ ዘለኻ። ናይ ንግዲ ልውውጥ ክህልወካ እዩ። ንሶም ናባኻ ክመጹ እዮም፣ ንስኻ ናብኦም ክትከይድ ኢኻ። That's why ብዓረብ ጭንቂ ናይ ክልቴና ዝተጓነፈና። ብፍላይ ኣብ ዝሓለፈ ግዜ ሓደ ኣቦ ምስ ጋዜጠኛ ኣማኑኤል እያሱ ናይ ሬድዮ ወጋሕታ ማለት እዩ፣ ናይ ሬድዮ ወጋሕታ ማለት እዩ፣ ምስኡ ዝገበሮ ቃለ መጠይቕ ኣዝዩ ዘነውር፣ ዘሕፍር፣ ከም ምዃኑ ኣብ ሃይማኖት ኣትዩ እዝን እዝን ክብል ሃይማኖት ናይ ውልቂ ክንሱ፣ ሃይማኖቱ ንዕኡ ዝጠቅም ወይ ንዕኡ ዝምልከት ክንሱ፣ ሓደ ኣነዋሪ ካብ ሓደ ዓቢ ሰብ ዘይትጽበዮ ኩነታት እዩ ነይሩ። ብዝኾነ፣ ናቱ እኳ ደሓን ደለ ምበለ ጸገም የብሉን። ሕጂ ጸገም ኮይኑ ዘሎ ክቡራት ኤርትራውያን፣ ብጣዕሚ ይበዝሕ ኣሎ። ብጣዕሚ፣ ብጣዕሚ ነብዝሖ ኣለና። ምኽንያቱ እዚ፣ ንሕና ጸጊምና ዘሎ ነገር ካልእ፣ ንሕና እቲ ንጎየሉ ወይ እቲ ንሕና ንምድረሉ ምሉ መዓልቲ ወይ እውን ሽሕ ሽሕ ኣርእስታት እነምጽኣሉ ዘለና ካልእ። ሓንሳብ ተበላሽና ኢና እሞ፣ በቃ እንዳበላሸና ከማና ንዓና ዝመስሉ ሰባት እናፈጠርና ክንነብር በሃልቲ እዮም ገለገለ ፖለቲከኛታት እምበር፣ ናይ ብሓቂ ንስዉእ ተንቋሽ ተኾንካ፣ ንሰውራ ነቲ ክንደይ ተኣምር መስተንክር ዓለም ዓጀብ ዘበለ ሰውራ ንዕኡ ከተንቋሽሽ ኣዝዩ፣ ኣዝዩ ድፍረት እዩ። ናይ መጨረሻ፣ ናይ መጨረሻ ርኽሰት እዩ እምበር ካልእ ነገር ኣይኮነን። ልዕሊ ስዉእ ሃገራዊ ክትከውን ምፍታን፣ ልዕሊ ስዉእ ኤርትራዊ ክትከውን ምፍታን ኣዝዩ፣ ኣዝዩ ምንኣስ እዩ። ልዕሊ፣ በቃ፣ ናይ መጨረሻ ዘሕፍር ነገር እዩ፣ ኣነዋሪ ነገር እዩ። ፍታሕ ከነምጽእ ደኣ ክንጽዕር ደኣ ኣለና እምበር፣ ስቕ ኢልካ ሕጂ ንኣብነት ምስ ኣማኑኤል እያሱ ዝገበሮ ኣቦ ሕጂ ሲ፣ ዋ፣ ከመይ ጌርካ ብዛዕባኡ ኣርእስቲ ክትከፍት? ዋ፣ ሕጂስ፣ ብጃኹም ኤርትራ ንሕሰብ። ገለ ገለ ሕጂ እንታይ ይብሉኻ? ዓረብኛ ትጠቅም ኣይኮነን፣ ንሕና ዓረብ ኣይንደሊ እናብሉኻ። ዋ፣ ኣብ ማእከላይ ባሕሪ፣ ብቀይሕ ባሕሪ ትዳወቦም ኩሎም ኣዕራብ እዮም እያ። ዓረብ ክትክእል ኣለካ፣ ዓረብ ክትክእል ኣለካ፣ ዓረብ ክትክእል ኣለካ። ምስዞም ሰባት እዚኦም፣ እዞም ብቀይሕ ባሕሪ ዘዋስኑኻ ኩሎም በዓል ቀጠር፣ በዓል ዱባይ፣ በዓል ስዑዲ ዓረብ፣ በዓል የመን፣ እዚኦም ኩሎም እዚኦም ብዓረብኛ እዮም ዝዛረቡ። እዚኦም ከዓ ኩሎም ሃፍታማት ሃገራት እዮም። በዓል ቀጠር፣ በዓል ዱባይ፣ እዚኦም ኩሎም ሃፍታማት ሃገራት እዮም። ካብኦም ንስኻ ትደሊ እምበር ንሶም ካባኻ ኣይደልዩን እዮም። ተረዲኻ ኣለኻ? ሕጂ ሲ ንረብሓኻ ኢኻ ትኽእል ዓረብኛ እምበር ንኻልእ ኣይኮነን። ስትራቴጂኻ እዩ ዝውስን። ናይ ሬድዮ ወጋሕታ ማለት እዩ። ናይ ሬድዮ ወጋሕታ ማለት እዩ። ምስኡ ዝገበሮ ቃለ መጠይቕ ኣዝዩ ዘነውር፣ ዘሕፍር ከም ምዃኑ፣ ኣብ ሃይማኖት ኣትዩ እዝን እዝን ክብል፣ ሃይማኖት ናይ ውልቂ ክንሱ፣ ሃይማኖቱ ንዕኡ ዝጠቅም ወይ ንዕኡ ዝምልከት ክንሱ፣ ሓደ ኣነዋሪ ካብ ሓደ ዓቢ ሰብ ዘይትጽበዮ ኩነታት እዩ ነይሩ። ብዝኾነ፣ ናቱ እኳ ደሓን ደለ ምበለ ጸገም የብሉን። ሕጂ ጸገም ኮይኑ ዘሎ ክቡራት ኤርትራውያን፣ ብጣዕሚ ይበዝሕ ኣሎ። ብጣዕሚ፣ ብጣዕሚ ነብዝሖ ኣለና። ምኽንያቱ እዚ ንሕና ጸገምና ካልእ፣ ንሕና ጸገምና ካልእ እዩ። ኣነ ንማንም፣ ብሰንከይ ማንም ሰብ ዝጸድቕ የለን፣ ብሰንከይ ማንም ሰብ ኣብ ሓዊ ዝኣቱ ሰብ የለን። ኣነ ባዕለይ እየ በቃ። ኣነ ባዕለይ ንነብሰይ ባዕለይ ኣብ ገነት እእትዋ፣ ባዕለይ ከኣ ኣብ ሓዊ እእትዋ። ርግጋእ ሰላም ይመጽእ፣ ናይ ዶብ ጉዳይ ብሰላም ከመይ ይፍታሕ፣ እዚ ግርጭት ከመይ ኢሉ ጠጠው ይብል፣ ሰላም ዝኾነ ህይወት ከመይ ጌርካ ትመርሕ፣ ብዛዕባ እዚ ደኣ ክትሓስብ ይግባእ እምበር፣ ብዛዕባ ዘየለ ነገር ስኢልካ ናይ ቀደም ናይ ኦሪት ናይ ጥንቲ ኣምጺኻ፣ ታሪኽ ንዑ ምግምዳሕ፣ ኣግኣዚ ዶ ገለመለ ዶ እዚ ዝሓተለ ሓተላ ዝኾነ ታሪኽ፣ ጨርቂ ዝኾነ ታሪኽ፣ ትማሊ ትማሊ ክንደይ ጅግንነት ዝተፈጸሞ ሰውራ እንከሎ ንዕኡ ታሪኽ ዘይወረስካስ ኣበይ ኣለኻ ዝሓተለ ዝመጅረገ ታሪኽ ንዑ ከተምጽእ እሞ ከኣ ዝኸፋፍለካን ጆኖሳይድ ዝገብረልካን ንፍርቂ ህዝብኻ መዓስከር ዘእትወልካ ስነ ሓሳብ ኣግኣዚ ዶ ወላ ገለመለ ጅኒ ዕፍሪት ንዑ ኣምጺኻ። እዋእ፣ በጃኹም ኢለኩም ኤርትራውያን፣ እንታይ ኢና ንኸውን ደላ? ኣነ ክርድኣኒ ይክእልኒ። እንታይ ኢና ንኸውን ደለና? እዋ፣ እቲ ጸገምና ዘሎ ንጹር ጸገም ኣለና። ጸገም እውን ጥራይ እውን ኣይኮነን። መንእሰያት እዋ፣ ንሕና ጸጊምና ዘሎ ነገር ካልእ። ንሕና እቲ ንጎየሉ ወይ እቲ ንሕና ንምድረሉ ምሉ መዓልቲ ወይ እውን ሽሕ ሽሕ ኣርእስታት እነምጽኣሉ ዘለና ካልእ። ናይ ካልእ ኣይኮነን። በዓልና ብእንምውሎም መንእሰያት ኣብ ፈቐዶ ባሕሪ ዝጥሕሉ፣ በዓልና ንምውሎም፣ በዓልና ንምውሎም ኣብ ደበና ንዘሎ እንጀራ ወይ ኣብ ደበና ንዘሎ ናብራ። ንሕና ባዕልና ኤርትራውያን ብዙሕ ጸገማት ንፈጥር። ናይ ሃይማኖት ጸገማት ንፈጥር፣ ናይ ብሄር ጸገማት ንፈጥር፣ ናይ ኣውራጃ ጸገማት ንፈጥር። ዘይነበረ ጭንቂ ናይ ክልቴና ዝተጓነፈና። ብፍላይ ኣብ ዝሓለፈ ግዜ፣ ሓደ ኣቦ፣ ምስ ጋዜጠኛ ኣማኑኤል እያሱ፣